ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ልዕሊ ሓይልታት ጸጥታ ሱዳን ስጉምቲ ክትወስድ ከም እትኽእል ምጥንቃቓ፣ ዓባይ ብሪጣንያ ኤርትራ እትርከበን ሃገራት ናይ ቪዛ እገዳ ክትገብር ምዃና ምግላጻ፣ ቻይና ኣብ ጎኒ ኢትዮጵያ ከም እትኸውን ደጊማ ምፍላጣ፣ ብዙሓት ኤርትራውያን ብዘይሕጋዊ መንገዲ ከስግር ዝጸንሐ ኣስጋሪ ብሆላንድ ተታሒዙ ምህላው፣ ኣብ ደቡብ ኣፍሪቃ ኣጋጢሙ ዘሎ ባርዕን ብሪጣንያ ሓድሽ ጸረ ኮሮና ከኒና ኣብ ጥቕሚ ክውዕል ምፍቃዳን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሕቡራት መንግስታት ኣሜሪካ ሓይልታት ጸጥታ ሱዳን ኣብ ልዕሊ ሰላማውያን ሰልፈኛታት ዘይተመጣጠነ ጎንጺ ኣብ ጥቕሚ ብምውዓሎም ስጉምቲ ክትወስድ ከም እትኽእል ኣጠንቂቓ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ብምኽንያት መበል 66 ዓመት ናጽነት ሱዳን ኣውጺእዎ ኣብ ዘሎ መግለጺ፣ እቲ ብወተሃደራዊ ክንፊ ሱዳን ዝተኻየደ ስልጣን ናይ ምጭባጥ ፈተነ ነቲ ኣሜሪካ እትድግፎ ዴሞክራሲያዊ ለውጢ ኣብ ምልክት ሕቶ ከም ዘእተወ ክገልጽ እንከሎ፣ እቲ ኣብ ልዕሊ ሰላማውያን ሰልፈኛታት ዝግበር ዘሎ ጎነጽ ከኣ ንመጻኢ እታ ሃገር ክድውን ስግኣት ከም ዘለዎ ሓቢሩ። ንሱ ወሲኹ፣ ናብቲ ዝነበረ ስርዓት ምምላስ ክህሉ ከም ዘይደልዩ፣ ነቲ ሲቪላዊ መንግስቲ ክህሉ ኣለዎ ዝብል ጥሙሓት ናይ ህዝቢ ሱዳን ክቖጽ ዝፍትን ድማ ስጉምቲ ክወስድሉ ድሕር ከም ዘይብሉ ኣፍሊጡ እዩ ዘሎ። ኣብ ዝሓለፈ ዓመት ወርሒ 10 ኣብ ዝተገብረ ዕልዋ መንግስቲ፣ ሰራዊት እታ ሃገር ስልጣን ጨቢጦም ድሕሪ ምጽናሕ፣ ምስ ሲቪላዊ መንግስቲ ኣብ ዝቐጸለ ወርሒ ስምምዕ ገይሮም እኳ እንተኾኑ፣ ህዝቢ ሱዳን ግና ኣብ ልዕሊ እቲ ወተሃደራዊ ክንፊ ዝጸንሖ እምነት ብምጉዳሉ፣ እቲ ሲቪላዊ መንግስቲ ብዘይ ዝኾነ ስምምዕ ምስ ወተሃደራት ነታ ሃገር ናብቲ ዴሞክራሲያዊ ምርጫ ዝግበረሉ ግዜ ነቲ መሰጋገሪ መንግስቲ ክመርሕን ወተሃደራት ካብ ፖለቲካ እታ ሃገር ክእለዩን ሓያል ተቃውሞታት ክገብሩ እዮም ተራእዮም ዘለዉ። ይኹን እምበር፣ ሓይልታት ጸጥታ ኣንጻሮም ጎነጽ ዝተሓወሶ ስጉምታት ብምውሳዶም፣ ክሳብ ሕጂ ብዓሰርተታት ዝቑጸሩ ሰላማውያን ሰልፈኛታት እዮም ህይወቶም ስኢኖም ዘለዉ። ቀዳማይ ሚኒስትር ዓብደላ ሓመዶክ ድማ ኣብ ዝሓለፈ ቀረባ መዓልታት በቶም ቀንዲ ደገፍቱ ዝኾኑ ህዝባውያን ማሕበራት ምስ ወተሃደራዊ ክንፊ ዘለካ ስምምዕ ኣቋርጾ ካብ ዝብል ጸቕጢ ካብ ስልጣኑ ብገዛእ ፍቓዱ ክወርድ ሓሳባት ኣለዎ ዝብል ዜናታት ተዘርጊሑ ነይሩ እዩ። ዓባይ ብሪጣንያ ነቶም ካብ ሃገራ ክወጹ ኣለዎም እትብሎም ዜጋታት ክቕበላ ዘይደልያ ሃገራት እገዳ ናይ ቪዛ ከተውርደለን ከም ዝኾነት ሓቢራ ዝነበረት ኮይና፣ ሕጂ ድማ ሚኒስተር ውሽጣዊ ጉዳያት እታ ሃገር ዝኾነት ፕሪቲ ፓቴል እቲ ናይ ቪዛ እገዳ ተግባራዊ ክኸውን እዩ ክትብል ተዛሪባ። እዛ ሚኒስተር ጠቒሳተን ካብ ዘላ ሃገራት ሓንቲ ከኣ ኤርትራ ኮይና፣ ከም መግለጺ እዛ ሚኒስተር ከኣ ኤርትራ ብብሪጣንያ ዝተሰጉ ዜጋታታ ኣብ ምቕባል ምትሕብባር ከም ዝኣበየት እያ ሓቢራ ዘላ። ፕሪቲ ፓቴል ኣብ ዘረባኣ፣ ገለ ዜጋታት ኣብዚ ምስ መጹ ገበናት ድሕሪ ምፍጻሞም ክስጎጉ ኣብ ዝውሰነሉ ግዜ፣ ሃገራቶም ኣብ ምቕባሎም ምትሕብባር ይኣብያ፣ ስለዚ ኣብ ልዕሊአን ናይ ቪዛ እገዳ ክነንብር ኢና ክትብል ተዛሪባ ኣላ። ፕሪቲ ፓቴል እቶም ዝተሰጉ ዜጋታተን ምቕባል ይኣብያ ኣለዋ ዝበለተን ሃገራት ሴራሊዮን፣ ኤርትራ፣ ካምቦድያ፣ ቪየትናምን ኮይነን፣ ክሳብ ሕጂ ከኣ ጋምቢያ ጥራያ ኣርባዕተ ገበን ዝፈጸሙ ዝተሰጉ ዜጋታታ ተቐቢላ ምህላዋ ተሓቢሩ ዘሎ። ከም ዝፍለጥ ኤርትራ ቅድሚ ሕጂ ብሚኒስተር ዜና ኤርትራ የማነ ገብረመስቀል ኣውጺኣቶ ኣብ ዝነበረት መግለጺ፣ ብድሌት እንተዘይኮይኑ ብግዴታ ዝምለስ ዜጋ ናይ ዘይምቕባል ፖሊሲ ከም ዘለዋ፣ እቲ ፖሊሲ ከኣ ክቕጽል ምዃኑ ኣፍሊጣ ነይራ እያ። ኣብዚ እዋን ብሪጣንያ 11,000 ዝበጽሑ ክጥረዙ ዝተወሰነሎም ናይ ካልእ ሃገር ገበን ዝፈጸሙ ዜጋታት ዘለዉ ኮይኖም፣ ካብ ስደተኛታት ከኣ ሕቶ ዕቑብኦም ዝተነጽጉ 6,000 ሃገራቶም ምቕባል ዝኣበየኦም ስደተኛታት እዮም ዘለዉ። ቻይና ኣብ ዝኾነ ይኹን ኩነታት ብዘየገድስ ኣብ ጎኒ ኢትዮጵያ ጠጠው ከም እትብል ኣምባሳደር እታ ሃገር ኣብ ኢትዮጵያ ሓቢሩ። ንሱ ኣብ ናይ ሓድሽ ዓመት መልእኽቱ ኣብ ዝሃቦ መግለጺ፣ ክልቲአን ሃገራት ኣብ ዝሓለፈ ዓመት ብመሪሕነት መራሕተን ፖለቲካዊ ሓበራዊ እምነት ከም ዘሐየላን ንሓድሕደን ብምትሕግጋዝ ከኣ ፍረ ዘለዎ ውጽኢት ከም ዝረኸባን እዩ ተዛሪቡ። ከም ዝፍለጥ ቻይና ኣብ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ መንግስቲ ኢትዮጵያ ብሰንኪ እቲ ኣብ ትግራይ ዝተወልዐ ኲናት ስጉምቲ ከይውሰዶ ብተደጋጋሚ ክትከላኸል እንከላ፣ ንናይ ኣሜሪካ ጸቕጥታት ድማ ኣብ ዝተፈላለየ እዋን ክትቃወም ተራእያ እያ ጸኒሓ። እዚ ከምዚ ኢሉ እንከሎ ድማ ኣሜሪካ ንኢትዮጵያ ብዕሊ ካብ ኣግዋ ኣውጺኣታ ከም ዘላ ኣፍሊጣ። ኣሜሪካ ንኢትዮጵያ ካብቲ ፕሮግራም ክተውጽኣ ምዃና ኣቐዲማ ሓቢራ ዝጸንሐት ኮይና፣ ሕጂ ድማ ምስ ምእታው ሓድሽ ዓመት ብዕሊ ኢትዮጵያ ካብቲ ፕሮግራም ወጺኣ ከም ዘላ ተገሊጹ ኣሎ። ካብ ዓመተ 2017 ኣትሒዙ ኤርትራውያን ካብ ኣፍሪቃ ብብዝሒ ብዘይሕጋዊ መንገዲ ብዝተሰንዐ ወረቓቕቲ ኣስጊሩ ተባሂሉ ብሆላንድ ክድለ ዝጸንሐ ጆን ሃብታ ወይ ድማ ብቕጽል ስሙ ኦባማ ተባሂሉ ዝፍለጥ ዝነበረ ኣስጋሪ ኣብ ትሕቲ ቀይዲ ከም ዝኣተወ ተገሊጹ። እዚ ብዓለም ለኻዊ ፖሊስ ወይ ኢንተርፖል ኣብ መዝገብ ተደለይቲ ኣትዩ ዝጸንሐ ኣስጋሪ ብምትሕብባር ኢንተርፖልን ፖሊስ ኬንያን ኣብ ናይሮቢ ኬንያ እዩ ኣብ ትሕቲ ቀይዲ ኣትዩ። ኣብ ከተማ ናይሮቢ ኣብ ትሕቲ ቀይዲ ድሕሪ ምእታዉ፣ እዚ ወዲ 53 ዓመት ጆን ሃብታ ናብ ሆላንድ ዝተወስደ ኮይኑ፣ ኣብ ናይ ክሪስማስ መዓልቲ ከኣ ኣብ ኣህጉራዊ መዕርፎ ነፈርቲ ኣምስተርዳም ዝኾነ ስኺፎል ኣብ ትሕቲ ቀይዲ ሰብ መዚ ሆላንድ ኣትዩ ኣሎ። ኢንተርፖል ዘርጊሕዎ ዘሎ ሓበሬታ ከም ዘነጽሮ ከኣ፣ ጆን ነቶም ናብ ኤውሮጳ ዘስግሮም ዝነበረ ሰባት መጀመርያ ናብ ኤስያ ይወስዶም፣ ብድሕሪኡ ናብ ኤውሮጳ የምጾም ከም ዝነበረ እውን ተገሊጹ። ንምትሓዙ ፖሊስ ኬንያ ምስ ፖሊስ ሆላንድ ምትሕብባር ዝገበረ ኮይኑ፣ ብሓገዝ ኢንተርፖል ከኣ ኣብ ትሕቲ ቀይዲ ድሕሪ ምእታዉ ሕጂ ኣብ ሆላንድ መስርሕ ፍርዲ ይጽበ ኣሎ። ገበነኛ ኮይኑ እንድሕር ተረኺቡ ከኣ ክሳብ 8 ዓመታት ዝጸንሕ ማእሰርቲ ክፍረድ ከም ዝኽእል እውን ተሓቢሩ። ኣብ ደቡብ ኣፍሪቃ ከተማ ኬፕ ታውን ዝርከብ ህንጻ ፓርላማ ብሓያል ባርዕ ይነድድ ምህላዉ ተገሊጹ። ብቪድዮ ኣብ ዝተዘርግሐ ምስሊ ናብ ሰማይ ዝተክኽ ጸሊም ትኪ ከምኡ ድማ ካብ ውሽጢ ህንጻ ፓርላማ ዝወጽእ ሃልሃልታ ሓዊ ይረአ ኣሎ። ብዙሓት ሰራሕተኛታት ምቁጽጻር ሓደጋ ባርዕ ናብቲ ቦታ ዝተዋፈሩ ኮይኖም፣ ጠንቂ እቲ ባርዕ ብዝምልከት ግን ዛጊት ዝተፈለጠ ነገር የለን። እቲ ሓደጋ ባርዕ ስነ ስርዓት ምስናይ ሬሳ ኣስከሬን ደቡብ ኣፍሪቃ ሊቀ ጳጳስ ዶስሞንድ ቱቱ ኣብ ጥቓ እቲ ህንጻ ፓርላማ ኣብ ዝርከብ ካቴድራል ቅዱስ ጊዮርጊስ ካብ ዝካየድ ድሕሪ ሰዓታት እዩ ኣጋጢሙ ዘሎ። ናሕሲ ናይቲ ህንጻ ብሓዊ ዝተታሕዘ ኮይኑ፣ ኣባላት ባይቶ ዝእከብሉ ህንጻ እውን ከም ዝተቓጸለ ሰበ ስልጣን እታ ከተማ ኣፍሊጦም። እቲ ባርዕ ዛጊት ምቁጽጻር ኣይተኻእለን። ኣብ መንደቕ እቲ ህንጻ እውን ምጭዳድ ከም ዘጋጠመ ተሓቢሩ ክብል ወሃብ ቃል ኣገልግሎታት እዋን ሓደጋ ከተማ ኬፕ ታውን ንኣጃንስ ፍራንስ ፕረስ ተዛሪቡ ኣሎ። ኣብ ከተማ ኬፕ ታውን ዘሎ ህንጻ ፓርላማ ኣብ ሰለስተ ዝኽፈል ክኸውን እንከሎ፣ እቲ ኣረጊት ናይ 1884 ህንጻ፣ ኣብ 1920ታት ዝተሃንጸ ሓድሽ ህንጻ፣ ከምኡ ድማ ኣብ 1980ታት ዝተሃንጸ መእከቢ ኣዳራሽ ባይቶ እዮም ዝርከብዎ። ምቁጽጻር መድሃኒት ዓባይ ብሪጣንያ ካልኣይ ናይ ኮቪድ ጸረ ቫይራል ከኒና ኣጽዲቑ። እቲ ፓክስሎቪድ ዝበሃል መድሃኒት ነቶም ኣብ ሓደጋ ዝርከቡ ጸገም ጥዕና ዘለዎም ሰባት እዩ ክወሃብ። ብቕዓት እቲ መድሃኒት ንምፍታን ኣብ ዝተገብረ ሕክምናዊ ምርምር፣ እቶም ሕዱር ሕማም ዘለዎም ሰባት ንሕክምና ካብ ምእታው ብ89 ሚእታዊት ስለ ዝነከየ፣ እቲ መድሃኒት ተስፋ ኣለዎ እዩ ተባሂሉ ዘሎ። ዓባይ ብሪጣንያ ካብቲ ብኩባንያ ኣሜሪካ ፋይዘር ንመድሃኒት HIV ተመርኪሱ ዝማዕበለ ፓክስሎቪድ ዝበሃል ከኒና 2.75 ሚልዮን ዶዝ ኣዚዛ ኣላ። ፓክስሎቪድ ኣብ ዓዲ እንግሊዝ ንኮቪድ ክከላኸል ንኻልኣይ ግዜ ካብ ዝጸድቕ ዘሎ ሓድሽ ጸረ ተህዋሳውያን ከኒና እዩ። ዋና ጸሓፊ ጥዕና ዓዲ እንግሊዝ ሳጅድ ዴቪድ፣ ሓድሽ ጸረ ቫይረስ ክታበትን ንዓሌት ኦሚክሮንን ዝከላኸል ቡስተርን ምስቲ ዝግበር ዘሎ ቀጻሊ መርመራ ናይ ኮቪድ፣ ዓባይ ብሪጣንያ ብኦሚክሮን ንዘንጸላሉ ዘሎ ስግኣት ኣብ 2022 ንምብዳህ ዝሓየለ ተኽእሎ ከም ዘለዋ እዩ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።